መንግስት ሽወደን ኩሉ መዳዊ አድልዎ አብዝ ሀገር ንመውጋድ ይጽዕር ከም ዘሎ ተፈሊጡ ሰራዊት ሽወደን ንዩክሬናውያን ወታደራት ስልጠና ክህብ ከም ዝኾነ ተሓቢሩ ሰላም ዝኸበርኩም ተኸታተልቲ መደብና እዚ ካብ ስቶክሆልም ዝመረበሩ ማዕከን ዜና ሃርሞኒ ንሎሚ 10 ታሕሳስ 2022 ዝተዳለወ መሰናዶ ዜና ቀንዲ ርእሳት ብምቕዳም ጀሚርና ኣለና ኣብ ስቱድዮ ዘለዉ ኩሎም መሳርሕተይ ምሳና ሓቢርኩም ክትጸንሑን ዝዕድመኩም መሓር ብርሃሜ ድሕሪ እዚ መሰጋገሪ ናብ ዝርዝር ዜና ክንሰግሪና ሰናይ ምክትታል ኣብዚ ሕጂ እዋን ብብረት ዝካየዱ መጥቃዕትታት ቀንዲ መዛረብ ዛዕባ ኮይኖም ምህላዎም መራሒት ኣብ ስልጣን ዘሎ ሰልፊ ማሕበራዊ ዴሞክራሲ ሽወደን ቀዳመይቲ ሚኒስተር ወይዘሮ ማግዳሌና አንደርሾን ገሊጻ ሓፈሻዊ ምርጫ ሽወደን ክካየድ ሓደ ወርሒ ጥራይ ተሪፎ ምህላው ምክንያት ብምግባር ሬድዮ ሽወደን ንሸሞንቲኦም መራሕቲ ሰልፍታት ባይቶ ኣብ ዘካየዶ ቃለ መሕትት እያ እታ ቀዳመይቲ ሚኒስተር ነዚ ዝብረህት እዚ ኣስጋይተሩ ደው ክብል እንተኮይኑ ቆልዑ ሽወደን ኣብ ክንዲ ኣባል ጉጅለታት ገበን ምዃን ካልእ ዝሓሸ መጻኢ ከም ዝርዩ ምግባሮም ምሕጋዞምን ከድልዩ ክትብል እታ ቀዳመይቲ ሚኒስተር ኣረዲያ ኣላ ኣብ ሽወደን ዝቕመጥ ኩሉ እኹል ሰብ ስራሕ ክሕዝ ናይ ባዕሉ ኣታዊ ክህልዎን ቆልዑ ሽወደን ሞዴል ክኸውንን ምግባር ከድልየና እዩ ክትብል እውን ቅድሚ ምርጫ ሓደ ወርሒ ተሪፎ ዘሎ ፖለቲካ ሽወደን ኣመልኪታ ኣብ ዝሃበቶ ሓበሬታ ኣረጋጊጻ ኣላ ሰራዊት ሽወደን ዩክሬናውያን ዜጋታትን መባእታዊ ወታደራዊ ስልጠና ንምሃብ 120 ፍሉጣት ዓለምቲ ናብ ብሪጣንያ ክልእኽ ምዃኑ ቀዳመይቲ ሚኒስተር ሽወደን ማግዳሌና አንደርሾን ብቅድሚ ትማሊ ሰንበት ከም ዘፍለጠት ተሓቢሩ ኣሎ እዚ ዝወሃብ ወታደራዊ ስልጠና ነቶም ዜጋታት ዩክሬን ናብ ሰራዊት ምክልኻል ሃገሮም ተጸምቢሮም ከገልግሉ ዝሕግዝ ከም ዝኾነ ብምባል እታ ቀዳመይቲ ሚኒስተር ሓቢራ ኣላ ኣብዚ ኣብ ብሪጣንያ ዝካየድ ፕሮግራም ታዕሊም ኣስታት 10,000 ዜጋታት ዩክሬን ኣብ ወታደራዊ ታዕሊም ክሳተፉ ምዃኖም ንሰበስልጣን ሽወደን ብምጥቃስ ማዕከናት ዜና ሓቢሮም ኣብ ሃገረ ሽወደን ኮሮና የስፋሕፋሕ ኣብ ዘለወሉ እዋን ብርክት ዝበላ ክሊኒካትን ጥዕና ማእከላት ጥዕናን ሽወደን ክዕፀዋ ምዃነን ተሓቢሩ ኣሎ እዚ ከዘን ማእከላት ጥዕና ነባሪ ምልክታት እቲ ሕማም ንዘለዎም ሕሙማት ፍሉይ ክንክን ክህባ ዝጸንሓ ምዃነን እውን ክፍለጥ ተኻኢሉ ኣሎ ካብዘን 21 ዞባታትን 12 ሕሙማት ድሕረ ኮቪድ ፍሉይ ክንክን ዝህባ ክሊኒካት ዘለውን ምዃኑን ዳህሳስ ኣገልግሎት ዜና ሬዳ ሽወደን ከም ዘመልከተውን ተሓቢሩ ኣሎ ኣብዚ ሕጂ እዋን ብርክት ዝበላ ዞባታት ነዘን ክሊኒካት ይዓጽዋ ምህላውን እውን እታ ሬድዮ ወሲኻ ከም ዘፍለጠት ይነገር ኣብ ሃገረ ኖርዌይ ኣእምራዊ ምዝንባል ዘበገሶ ናይ ኣእምሮ ሕማም ንምዕጋስ ከኒናታት ዝወስዱ ሰባት ቁጽሮም እናወሰኸ ይመጽእ ከም ዘሎ ኣብ ዝሓለፈ ዓመት 124,000 ኖርዌጃውያን ኣንቲ ሳይኮቲክ ዝተባህለ ከኒና ምውሳዶም እዚ ድማ ቅድሚ 5 ዓመታት ምስ ዝጸንሐ ኣሃዝን ክወዳደር ናይ 20,000 ወሰኽ ገይሩ ምህላው ኖርዌይ ቱዴይ ሓቢሩ ኣሎ ኣስታት 400,000 ኖርዌጃውያን ምዝንባል ኣእምሮ ዝኸውን መድሃኒት ከም ዝወስዱ ዝገለጸት እታ ማዕከን ዜናቶም ኣዝዮም ዝበዝሑ 315,000 ከኒና ጸረ ጭንቀት ካልኦት ኣዝዮም ብርክት ዝበሉ ከዓ አንቲሳይኮቲክ ከም ዝወስዱ ንባንክ ሳሴክስ ጥዕና ኖርዌይ ብምጥቃስ እታ ማዕከን ዜና ሓቢራ ኣላ خبركم تخداتلت مدبنا تكتاتلو زلهم هارموني ميديايو دحرزي حصير كنتات اير زسومن كالوت حبريتاتاتن كما سغاغر تتقيمنا نا بحصرت زيناتات كنسغرينا مسانا زرحو
ኣብ ከተማ አዲስ አበባ ዝርከብ ኤምባሲ አሜሪካ እቲ ብፍሉይ ልኡኽ አሜሪካ ዝተመርሐ ዑደት ምዝዛሙ ስዒቡ ብዘውፅኦ ጋዜጣዊ መግለጺ መንግስቲ ኢትዮጵያን መንግስቲ ትግራይን ናብ ሃናጺ ዘይኮነ ዘረባታት ክዕቀቡን ልዝብ ክጅምሩን አሜሪካ ከም እተተባብዕ ኣብ ዘውፅኦ ጋዜጣዊ መግለጺ ኣፍሊጡ ኣሎ። بفلوي لوخ منجس أمريكا بقرن أفريقيا أمباسادر مايك هامر زمراح جوجلة أبي إثيوبيا وزكايد عودات مصر على واتساب سلطنة هاجرن وكالة حبرة أفريقيا مرحتي منجس تجراين كم زتراخب يذكر نص مسكالوت عبالات بمخانب زجبرو مبصحتي أب سمينا وخفالة هاجر زكايد زل خوينات بسلامة ومنجد نمود دا زجبر سعرتات بزملكات كم زت زراربو خلت يوم وجنا دماء زت سلام كجمروخة منجس أمريكا خمزة تباوعهم جليسهم عجليسوا الله እቶም ልኡኻት መንግስቲ ኢትዮጵያ መራሕቲ ትግራይን ኣብ ትሕቲ ሕብረት ኣፍሪካ ዘተኸጅምሩ ዘተባብዑ ኮይኖም ኩሎም ወገናት ድማ ዓመፅን ጽልእን ካብ ዘጓህሩ ዘረባ ክቁጠቡ ሓቲቶም ኣለዉ። ኣምባሳደር ማይክ ሃመር ኣብ ዝሓለፈ ሰሙን ምስ ሕብረት ኤውሮፓን ካልኦት ምዕራባውያን ዲፕሎማስያኛታት ናብ መቐለ ብምኻድ ምስ ላዕለዎት መራሕቲ መንግስቲ ትግራይ ከም ዝተዘራረበን ናይ ውሕስነትን ኣብ ትግራይ መሰረታዊ አገልግሎት ዝጅመረሉ ኩነታትን ከም ዝተመያየጡን ደገፍ ከም ዝሃቡን ይነገር። ሃገራት አፍሪካን ሩሲያ ምድጋፈን ዝረኸበኦ ረብሓ ከም ዘየለ ክብል ፕሬዚደንት ዩክሬን ቮሎዲሚር ዘለንስኪ ገሊጹ። ንሱ ዝሓለፈ ሰሙን ዝተፈላለያ ማዕከናት ዜና ኣህጉር በመርበብ ኣብ ዘካየዶ ጋዜጣዊ ዋዕላ ሩሲያ ካብ ዩክሬን ብ30 ዕፅፊ ተዓቢ ክነሳ ኣብ አፍሪካ ዘለዋ ወፍሪ ግን ካብ ሓደ ሚእታዊት ዝሓልፍ ከም ዘይኮነት ፕሬዚደንት ጠቒሱ። ሃገር ሩሲያ በአፍሪካ ፖለቲካዊ ወፍሪያተ ከተካይድ ጸኒሓ ዝበለት ፕሬዚደንት ኣብ ዝተወልዑ ዘሎ ኩናት ሃገራት አፍሪካ ንሩሲያ ክኹንና ከም ዝግባእ ኣዘኻኺሩ ኣሎ። ዩክሬን ምስ ሓያሎ ሃገራት አፍሪካ ዝምድናን ምሕያል በሚኒስትር ጉዳያት ወጻኢ ዝምራሕ ላዕለዋይ ወኪል መንግስቲ ዩክሬን ኣብ ወርሒ መስከረም ክትልእኽ መደብ ከም ዘለዋ እቲ ፕሬዚደንት ብተወሳኺ ኣተንቢብሎ። ሃገር ኤርትራ እትርከበን ሒደት ሃገራት አፍሪካ አንጻርቲ ኣብ ልዕሊ ሩሲያ ክካየድ ዝተወሰነ እገዳ ሕብራት ሃገራት ከቃወማን ከለዋ ሓያሎ ድማ ድምፂ ካብ መሃብ ከም ዝተቆጠባን መሰረታዊ ናይ መግቢ ኣካል ካብ ዩክሬንን ሩሲያን ክሽምታ ዝጸንሓ ሓያሎ ሃገራት አፍሪካ ምስ ምውላዕ ኩናት ሩሲያ ዩክሬን ዕዳጋታተን በኣሉታ ተጸሊዩ ከም ዘሎ ይፍለጥ። ኣብ ኢትዮጵያ ዝርከቡ ስደተኛታት ህጹጽ ሓገዝ እንተዘይረኺቦም ልዕሊ 750,000 ስደተኛታት ዝበልዕዎ ከም ዘይህልዎም ውድብ ሕብራት ሃገራት ኤጀንሲ ንመንግስቲ ኢትዮጵያን ሰበስልጣንን ብምጥቃስ ኣፍሊጦም ኣለዉ። ፕሮግራም ምግቢ ዓለም ሕብራት ሃገራትና አገልግሎት ስደተኛታት ካብ ስደት ተመለስትን ኣብ ዘውፅኦ ሓበራዊ መግለጺ ህጹጽ ሓገዝ ገንዘብ ዘይርከብ እንተኾይኑ ድሕሪ ዝመጽእ ዘሎ መስከረም 2015 ኣቆጻጽራ ኢትዮጵያ ኣብቲ ሃገር ተዓቂቦም ዝርከቡ ስደተኛታት ዝበልዕዎ ኣይክህልዎምን ይኽብል ኣብቲ ዘውፅኦ መግለጺ ኣፍሊጡ። ብሰንኪ እዚ ዘጋጥም ዝኽእል ቅልውላው ድማ እቶም ስደተኛታት ንሕፅረት መግቢ ክቃልዑን ሕማም ናይ ምክልኻል ዓቕሞም ክዳኸምን ከም ዝኸውንን ስጋኣቶም ከም ዝገለጹን ተወካሊ ዳይሬክተር ፕሮግራም ምግቢ ዓለም ኣብ ኢትዮጵያ ክላውድ ጄቪደር ብህጹጽ ሓገዝ ገንዘብ እንተዘይተረኺቡ ኣብ ውሽጢ ሰሙናት 750,000 ሰባት ኣብ ሓደጋ ከም ዝኣትዉ ሓቢሩ ኣለዉ። ሕብራት ሃገራት ንስደተኛታት ዝህቦ ዝነበረ ረድኤት ኣብ ዝሓለፈ ዓመት ክቕንሶ ከም ዝተገደደ ኣብቲ መግለጺ ከም ዝሓበረን ኣብ 2015 ኣብ ኢትዮጵያ ንዘለዉ ስደተኛታት ዝወሃብ ዝነበረ መጠን ረድኤት ብ16 ሚእታዊት ዝተቐነሰ ኮይኑ ካብ ሕዳር 2013 ጀሚሩ ብ40 ሚእታዊት ከምኡውን ካብ ከባቢ ቅድሚ ሓደ ወርሒ ጀሚሩ ከዓ ብ50 ሚእታዊት ሓገዝ ንስደተኛታት ክቕንስ ከም ዝተገብረ ክፍለጥ ተኻኢሉ ኣሎ። ዝኸበርኩም ተኸታተልቲ ሃርሞኒ ሚድያ ንሎሚ ዝተዳለወ ናይ ዜና መሰናድኦ ዝስጋብ ሕጂ ክትከታተልዎ ዝጸናሕኩም እዩ። ንስለምክትታልኩም እንዳመስገንኩ ብዝመጽእ ዘሎ ዓርቢ ስሩዕ ናይ ዜና መደብ ስጋብ ንራኸብ። ንሎሚ በዝወዲእ ኣለኹ። ሰላም ደሓና ምስዩ። ሃርሞኒ ሚድያ ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዝጋጣሚ እዚ ንኹልኩም ተኸታተልቲ ሃርሞኒ ሚድያ
نحبر نغلكم فتوتكمن مغربتكمن انقعب قعكم نمبال ابتدليلو اوان هارموني ميديا عدل كفيتلكم سلازلو تتقملو